إذا بمهازوتن مسحرتن جويس ماير مينسترينات حق زاز أوربلكم مدبي እግዚአብሔር ንምንታይ ብዙሕ ነገራት ዘይነግረና ትፈልጡ ዶ? ምኽንያቱ ሓቂ ንምዝራብ ሚስጥር እዩ ንህይወት መሳጢ ዝገብራ። ሕጂ ኣነን ዴቭን ዝኾነ ነገር ኣለና ቁሩብ ድሑራት ኢና። ንሱ ኩሉ ግዜ ፊልምታት ሃልማርክ ይከታተል። ኣነ ድማ ኣምላኽ ይባርኮም ኣነ ግን ሓደ ነገር ምስ ጀመረ ድሕሪ 5 ደቂቕ ጽቡቕ ከመይ ከም ዝውዳእ ስለ ዝፈልጦ ጽቡቕ ኣይገብርን። በዚ ጽቡቕ ኣይገብርን እየ። ከምኡውን ኣብ ሃልማርክ ኣስተብሂልኩም እንተኾይንኩም ኣይፈልጥን። እቲ ምስዓም ግን ኩሉ ግዜ ኣብ መወዳእታ ትርኢት እዩ ዝመጽእ። ነዛ መወዳእታ ደቂቕ ትርኢያ ሓንቲ ምስዓም ሙሉእ ግዜ ትጽበ። ሚስጥራት ደስ ይብለኒ። ብጫፍ መንበረይ ክሳብ ዝበጽሕ ትገብረኒ እዩ ደስ ዝብለኒ። ኣነ ድማ ብዛዕባ እዚ ካልእ መዓልቲ ይሓስብ ነይረ። እግዚኣብሔር እዚ ኩሉ ክንፈልጦ ንደሊ ነገር ዘይነግረና ሓደ ምኽንያት እዚ ይመስለኒ። ምኽንያቱ ሚስጥራት ስለ ዘለዉ። ሚስጥር ዘመናት ክርስቶስ ኣብ ውሽጠይ እዩ ናይ ተስፋ ክብሪ። ካባኻትኩም ክንደኢኹም እግዚኣብሔር ቁሩብ ሚስጥራዊ ምዃኑ ተስማምዑ? ንሱ ኣይኮነን ማለተይ ዝደለኹምዎ ክትሓቱ ትኽእሉ ኢኹም። ብዙሕ ነገራት ግን ኣይምልሰልኩምን። ከምኡውን ገለ ካብቲ ተሓትዎ ነገራት ብዘይ ምምላሱ ሕጉሳት ትኾኑ። ምኽንያቱ እቲ መልሲ ዘይትፈትዎ ስለ ዝኸውን። እግዚኣብሔር ስለምንታይ እዚ ኾይኑ? ጽቡቕ ምኽንያቱ በበበበበብ ከም ዝተቐበልኩም ስለ እትኣምኑ ክትረኽብዎ ድማ ኢኹም። መዓስ ዝብል ብልክዕ ክነግረኩም ኣይክእልን። ኣብኡ እዩ እምነት ፈተና ዝኣቱ። ግን እንሆ ብሓቂ እቲ ኣዝዩ ኣገዳሲ ክፋል ናይ እዚ ሰሙን መወዳእታ ብዙሕ ዘይሰራሕና ቁፅሪ 25 እሞ ረኣዩ ኩላትና ክትረኽቦ ኢኻ ዝብል ክንጽሊ ሓንቀውታ ኣለና። እወ ኸመይ ዝብል ክብሪ! ነቲ እምባ ይንቀሳቐስ ንገርኹ። እንቀሳቐስ ድማ እዩ። ሆ ኢየሱስ መንፈስ ቅዱስ ይሰምዓና ኣሎ። ክጽልዩ እንተለኹም ከዓ አንጻር ዝኾነ ሰብ ዝኾነ ነገር እንተሃልዩኩም ይቕረበሉሎም። ጽቡቕ ሕጂ ኣበየሎ እቲ ጫውጫው ኣብዚ ውሽጢ ሓያል ስቕታ ረኸበ። ሓደ ይስምዓኩምን? ኣሜን ዋላ ሓደ ሃሌሉያ ዋላ ሓደ ሰብ ስቕ ኢሉ ምሳይ ተሰማምዐን። እዚ ሓደ ካብቲ ኣብ መጽሓፍ ቅዱስ ዝርከብ ኣገዳስነት ዘለዎ ጥቕስታት እዩ። ንጸሎት ደው ክትብል ከለኻ ድማ ዝኾነ ነገር አንጻር ዝኾነ ሰብ እንተሃልዩካ ዝኾነ ነገር አንጻር ዝኾነ ሰብ እንተሃልዩካ ኣብ ፖስታ ቤት እኳ ኣይሓርቁን እዮም። ይቕረበሉሎም። እወ ሕጂ ረኸብኩምዎ ኣለኹም። ኣብ ሰማይ ዘሎ ኣቦኹም ሓጢኣትኩም ይቕረብለልኩም ይቕረበለሎም። ጽቡቕ ሕጂ ረኣዩ ካብኡ እንታይ ክንሰርሕ ኢና ካብቲ ዝብሎ ወጻኢ ይቕረ እንተዘይገይረልኩም እግዚኣብሔር ይቕረ የብለለይን። ዋው እዚ መፍርሒ እዩ። ከምኡ ድዩ ዝብሎ? ክንደይ ዝሓረቑ ክርስቲያናት ከም ዘለዉ ትፈልጡ ዶ? እንተዝሓትት ኣይክሓትትን እውን ቀደም ዝፈልጦ እኹል ስራሕ ስለ ዝገበርኩ ኣይክሽገርን እየ። ክንደይ ካባኻትኩም ኣብ ሓደ ሰብ ተሓርቁ እንተዝብል ኣብዚ ሕጂ እዋን ኣብዚ ክፋል ካብ 60 እስካብ 80 ሚእታዊት ኣለዉ ኣብ ልዕሊ ሓደ ሰብ ዝሓርቁ። ድሓር ከዓ ነቲ ብዛዕባ ጸሎት ኩሉ ምርካብን ከምኡውን ብጸሎት ምሕያልን
نديابيلوس مبدحن زملكت كفال ملأختي كتوسدو تدليو نحنا نفوتو نسيو لكعيو ديابيلوس هبلعلي أي كمال على سنيو كن دحريو نتزقود أقاسب يقرأ مبال مسمسة تخكل يكونن يقرأ يقبأو من كتب ليهم صبق تفلتو ولا يقبأ يوم سلام يقبأكم سميخم ندو اسكك حتىكم أبزخ لهم أينهم يهم يغريتا اغزابير زقبأكم يلا يقبأكم من ولا حنتي أي تمهاركم من زبها ليلن فرق أبز زلو سبات شالس أعداهم للعلى العلو بلهم اغزابير زهابنا زخونا نقرأ يقبأنا نيو مويتنا نفسي أول مخاطر أيو زقبأنا يقريتا اغزابير يقبأنا نيو نسو قنا لوهيو حياوين فكارن أيو يقرأ دما يبلنا نخالو السبات دما يقرأ كنبلوم يصبينا نسو دما انت زي غيرنا يقرأ يبلنا نيو يبل صبو آمين يا خبل زخيل كاو مسؤو كغرفكم ناب غزاي خيد انتاي كم تقبرو دما يرئي صبو انتاي كم زقبروني اي تفلتوني خم صبو أبو انتاي كم زقبرن نفلت ايه كساب يقرأ زبلو دما هيوتاي ناب زخوانا بوتا خمزي تخيل فلت ايه كم وقت قبرو زحقزكم نقر دما خنقركم ايه ازي ذكرو عملا خمز قبل نخلو حقزوني ثبات مقداء نسابات يقود أبو يزتاقوسا قولا نابرأيو نيروو أبناي نح منفسيو عبيو حقن مزراب دما بقاني نستونني مسلني ودي 8 عمد كله أب مودعتا يقريتا مسحاتة ننجيروني ودي 8 عمد يونيرو مولو هيواتو دما نزي صور تسكمو يزور نيرو ازي دما ينجيرون خمزيلوني اشتاي خلخا مقد يلن أنا دما نشتاي نيره اتن أخد قبر كوخ كاب مقباري ككلا خلالو زخيل مقد دينا برن تغوص أصير وإيو نيرو حجي ازي صبو اي قبرونيو ازي تخكل اي قبرونيو قن مهارة نكون نخيلنا مالتي مهارة مخاندهم تمرت ويس موطا أزيد ما عندنا أبزيو أب شجرنا أطول يقرأ خبلون فتينة تبلو جنزخول يوم السمعيتات تحاوسنا اغزابير بإيسو سم يقرأ يبلوم يلكم كتصليو تخول يخم قويتا يقرأ يبلوم يقرأ خبلوم يدل يقرأ خبلوم حقزني يقرأ يبلوم حركة أبزاز الجزية كتريوم خلخا بقصم كتحرموم تدلي سلاز حجي سمعوني مكنياتو مسرعكم ووم بزعبهم زتفل سمعيت سلاز يبلكم يقرأ خمزة يبلكم لوم يخم تقمتو إذا خصاب التحزو واي قد فكمن والسانة انت وسينكم اغزابير زبالكم دما انت غيركم جن يورا كتب لهم تصليو دحريو دما تصلي لهم نخبارخو اوف ناتي صبو بقن عنا خنقركم نكزيابير كبار اخو يدلني إليو
ግን ረአዩ ከምዚኡ እቲ ነገር ዝጎድአካ ሰብ ክባርኽ ንእግዚአብሔር ክትጽሊ ከለኻ ሓድሽ መኪና ሓድሽ ገዛ ክህቦም እዩ ማለት ኣይኮነን። እቲ ቀዳማይ ክባርኾም ዝኽእል ነገር ሓቂ እዩ። ቀፂሉ ድማ ኣብ ህይወትኩም ከመይ ጌርኩም ሓቀኛ ሓይሊ ትውስኹሉ ክነግረኩም እየ። ክነግረኩም ደሊኹምኒ እቲ ዝጎድአኩም ሰብ ብፍትሓውነት ዝሓዘኩም ሕጂ ትጽልዩሎምን ትባርኽዎም ዘለኹም ዋላ እኳ ከቢድ እንተኾነ ምናልባት ሕጂ እውን ብዛዕቦም ዝተፈላለየ ስምዒት ኣይህልወኩምን። ንስኹም ግን ብቐጻሊ ኣነ እጃመይ ገይረ ኣምላኽ ዝበለኒ ገይረ ትብሉ። ረአዩ እጃምና ተኣዛዝነት እዩ፣ እጃም እግዚኣብሔር ድማ ስምዒታት እዩ። ግን የለን ጽንሑ። ሕጂ ኣብ ህይወትኩም ገለ ሓቀኛ ሓይሊ ክትውስኹ እንተደሊኹም ሽዑ ሓገዝ እንተ ደኣ ኣድልይዎም ትሕግዝዎም። ንበል ቻርልስ ኣንታ ፓስተር እዛ ኣብዚ ዘላ ቤተ ክርስቲያን እዚ ኩሉ ዓመታት ጠንኪርካ ድማ ሰሪሕኻ ንበል ኣብ ስታፍካ ሓደ ሰብ እዚ ድማ ይኸውንን እዩ ሓሳብ እየ ዝፈጥር ዘለኹ። ኣነ ካብ ሰራሕተኛታትካ ዝእመን ዝፍቀርን ዝምከርን ሰብ ኣይኮንኩን። ብድሕሪ ሕቑኻ ይኸይድ እሞ ባእሲ የላዕሉ። ስለዚ ድማ ወፂኦም ኣስታት 60-70 ሰባት ሒዞም ኣብ ትሕቲ ጽርግያ ቤተ ክርስቲያን ይጅምሩ። ጽቡቕ እዚ ክጎድእ እዩ። እቲ ቀዳማይ ፈተና ድማ ምሕራቕ ክኸውን እዩ። ኣነ ግን እንታይ ክትገብሩ ከም እትኽእሉ ክነግረኩም ስርዓት ድምፂ ግዛእ ኣሎም። ክሳብ ሕጂ ፍሽኽ ኣይበልኩምን። ኣነ ዝዛረበሉ ዘለኹ ኣብ ህይወትኩም ዘሎ ዲያብሎስ ከመይ ከም እትሰብርዎ ክትፈልጡ ትደልዩ ዲኹም? ስርዓት ድምፂ ግዛእ ኣሎም። ኣምላኽ ድማ ክባርኾም ጸልዩ ልክዕ ከምቲ ዝደልይዎ። ንሓንቲ ደቓይቕ እውን ዝኾነ ሰብ ክጎድአኩም ክዕወት እውን ይኽእል እዩ ኢልኩም ከይትሓስቡ። ሕጂ ካብቲ ኣብዚ ክኸደሉ ዝግበአኒ ዝነበረ መገዲ ገዲፈ ናብ ካልእ ኣንፈት ክኸይድ ጌርኩምኒ። እግዚአብሔር እንተ ተኣዚዝናዮ ንጸላእትና ክጸልኦም እዩ ይብል። እግዚአብሔር ነዚ ክምህረኒ ከሎ ሚስጥራዊ ቦምብ ዝረኸብኩ ኮይኑ ተሰሚዑኒ። ንጸላእቲ ባርኽ መጽሓፍ ቅዱስ ከምዚ ይብል፣ ነቶም ዝተጠቀሙኻን ሰናይኩን ነቶም ዝዓመፁኻ እውን። ከምኡ እየ ዝብል ሉቃስ 6 ንዓቶም ጽቡቕኹን ባርኽኩም። ጸላእትኻ እንተጸሚዎን ዝስትሃቦም እንተጠሚዎ ዝብላዕ ሃቦ ድሌቱ ኣማልእ ሓግዞ። ምስ ሓደ ደዶብ ዝኾነ ሰብ እንተሰሪሕኻ ናይ መኪኖም ሞተር ክነፍስ ሰሚእኻ ንበል። መኪኖም ንሓደ ወርሒ ኣብ ጋራዥ ክትጸንሕ እያ። ከመይ ገይሮም ናብ ስራሕ ከም ዝኣትዉ ኣይፈልጡን እዮም። ህዝባዊ መጓዓዚ ክጥቀሙ እዮም። ንእግረ መንገድኹም ንግሆን ምሸትን እንድሕር ናይ መጓዓዝያ ኣገልግሎት ይብኩምዎም ከ ነዞም ንኣሽተይ ኬካት ኣዝየ ዝፈትዎም። እዚ ይጎዲ እዩ፣ እዚ ኣዝዩ ይኸብድ እዩ። ግን ኩሉ ግዜ ትኽክለኛ ነገር ክትገብሩ ከለኹም ጌጋ ኮይኑ ኣብ ዝስምዐኩም እዋን ተዓብዩ ኣለኹም።
أنا دم قرب قلادي تايكونكون إزي غير اللخو أنا دم أنتاي كبلكم دليا إتات شرحوا لا دقائق حراوات يخوم صبوخم كغبري كلنيه تبلو وتخول يخوم مخنياتو مصحف قدوس غبرو يمبلنان كنغبرو انت زي خيلنا اغزيابير كنغبرو زنغرنا زي نغبرو ነገር يلن اغزيابير غبرو وزبلنا كله دما نربحنا ايو حجگن بزعبا سمعيتا زبلكو وذكرو مخنياتو ازي يريتا زبل ነገር يونسبا زحاواوس استفلي ነገር ስለዘይ سمعكم يراخم زيبلكم لوم تحاسبو ስለዚ ንሓደ ሰብ ይቕረኹ ትብሉ ጸሎት ሒዝኩም ናብ መሰዊኢ ቦታ ምኻድ ተውፅሉ እግዚአብሔር ይቕረ ገይረሎም እየ ክትብሉ ኣለኩም ይቕረ ክብለሎም ካብ ልበይ ጸለኹ ምእንቶም እየ ዝጽሊ ዘለኹ ክትባርኽዎም ዝጽሊ ኣለኹ ሓገዝ እንተደልዮም ኣርኤኒ ኣነ ድማ ክሕግዞም እየ ኣነ ድማ እንታይ ይብለኩም እየ ነዊሕ ግዜ ክወስድን እዩ ስምዒትኩም ድማ ንውሳነኹም ክሕግዞ እዩ ሎሚ ምምጻእኹም ዋጋ ነይሩዎ ካብ ህይወተይ ድማ ኣብነታት ክህበኩም ይኽእል እየ ግን ኣብዚ ክቕፅል እየ ዝደሊ ስለዚ እዛ ኣብ ማርቆስ 11 ዓብዪ መፅሓፍ እዩ ዝለመንካዮ ዘበለ ከም ዝተቐበልካዮ እመን ክትረኽቦ ድማ ኢኻ እዋ እግዚአብሔር ብጣዕሚ ሰናይ እዩ ከምኡ እውን ኣብ እትጽልየሉ እዋን ዝኾነ ነገር እንተሃልዩኩም ዝኾነ ነገር አንጻር ዝኾነ ሰብ ይቕረበሉሎም ግደፎ ይኽድ ድማ ሰማያዊ ኣቦኹም ሓጢኣትኩምን በደልኩምን ምእንታ ይቕረ ክብለልኩም ብዛዕባ ሕጂ تزاربكم زلخو ነገር እንታይ መኻኑ ክነግረኩም ይደሊ እየ ነዚ እዩ ቤተ ክርስቲያን ኣዝያ ድኽምቲ ዝኾነት መጽሓፍ ግብረ ሐዋርያት ከንብብ ጸኒሐ እዚ ድማ ይፈልጥ እየ ምኽንያቱ ቅድሚ ሕጂ ኣንቢበዩ እየ ከምዚ ዝኣመሰለ ተኣምራትን ሓይልን ዝነበሮም ምኽንያት ግን ኣብ ሓድነት ስለ ዝነበሩ እዩ ነይሩ كلهم أبناء نبعلهم زباساچون زصالون አይነበሩም كلهم كل ንብረቶም ሸይጦም كل ናይ ሓባር ነገር ነይሩዎም ዝኾነ ሰብ ድሌት ከም ዘይብሉ ኣረጋጊጾም ንንባዕሎም ይከናኹኑ ነይሮም ንሕድሕዶም ይስውኡ ነይሮም ማለተይ ኣብቲ ዝሓለፈ ዘመን መንፈስ ቅዱስ እንተሓሲኻዮ ሞይትካ ወዲቕካ ጽቡቕ ምናልባት ሎም ቁርብ ካብቲ ሕሉፍ ክንጥቀመሉ ንኽእል ኢና ስለምንታይ ከምኡ ከም ዝኾነ ትፈልጡ ዶ ድማ ኣይቀለድኩን እንታይ ከም ዝጎደለ ትፈልጡ ዶ ፍርሓት እግዚአብሔር ነገር ግን ክነግረኩም ንእግዚአብሔር ሓቀኛ ሓቂኡ ይብለኩም ኣብዚ ሕጂ እዋን ኣብ ህይወተይ ዘለኹዎን ኣምላኽ ዝፈቐደለይን ይሰርሕን መሃለኹ ዲያብሎስ ከም ዝጸለና ጸቢቑ ይፈልጥ እየ ጸዋታ ክጻወትን ዋላ ክነብርን ኣይክእልን ኣብ ልዕሊ ሰብ ከይናደድ ድማ ይፈርሕ ስለምንታይ ከምኡ ከም ዝኾነ ትፈልጡ ዶ ኣነ ዝያዳ ስለ ዝፈልጥ ጸላእ ክጎድአኒ معصوم خفتكو حج بزي زي تسمعوا تخونو كنقرأكم أنا زامنلو ግን ንሱ እዩ ብዛዕባ እቲ እንፈልጦ ተሓተቲ ኢና ዝብል እምነት ኣለኒ ነቲ እንፈልጦ ተሓተቲ ኢና እምበኣርከስ እቲ ክገብሮ ዝግብኦ ሰናይ ነገር ዝፈልጦ እሞ ዘይፍጽሞ ሓጢኣት እዩ كمزي لززاربكم مخنيات بزعباكم سلازقداسي او قدم مماتي تسفى قبر نسلن حيل بيت كريستيان نكريا يخيلي سبات نأكزيافير زي ما إزاز انتهز فرحو بكون عمقدي اكزيابير كي يقودئكم اي تفرحوا كن اتخبر زمول او اخبروتن ادناقوتن محلاو
أملاخ أزيو زدنقن أزيو حيالن مخانو لو من نكو ينبب نيره تمال نكو بزعب أكسافير أب كرن كلو زقات أما نجر نموسي تأزاز مهاب ولا حدا سب نتئن باخطن كفاي خيلنيو حدا انسسا نابطو أنبا أنت خيدو يموتو مخنيات نأملخ قدسنا أبو سلا زنبره እግዚአብሔር ድማ ንሙሴ ኣብትን ዝነድድ ቁጥቋጥ ምስ ተረኣዩ ከም ዝበሎ ተደዊል ካላ ዘለኻ መሬት ቅድስቲ መሬት ስለ ዝኾነ ጫማ ካውፅእ ስለዚ ናብ ቤተ ክርስቲያን ከድና ኮፍ ኢልና እቲ ፓስተር እናሰበኽና ብዕሩኽቱና መልእኽቲ ንሰድድ ኣብ ግዜ ፃውዒት መስዋእቲ ተንሲኹም ውፁ ናብቶም ምድሓን ዘድልዮም ሰባት ውፁ رأي حج زدلي خبل يخيلي 10 دقائق لأن كاب كتما خواتسي مستملسكو دما ماليشكم كتفكروني أخم حكيو مالتني سابات كي تعرف خامي غيرهم كم زخدانو خنقروم ندلي قال أنا استيتين تخوين كخلو سب تشارت خل علي سر عندما تحت خوين خرياي دلينيو صبوا فاشنيو أب حدا دنكوان كدان ويقال نجر كخدن كفتن يذكرني لك أبز دما شرارة زنبرو نيرو أنا دما يفعلوا نزم مساي خيدني يبلكو تاقول دما أو مع رئيز مسا خازيو إذا خيد فاشن يبلتني أنا دما بصر حلو فاشن يكونن بالكوا مصحف قدوس كم أخلو مصيخم تفليو يبل أبو وصيخم كم أم كونوا يبلنيو كم أول باسترات نزنجر نسبات كنجرو كم زلة وملك أوي رأيتويو مخنياتو بحكي حد جيزة سبات أي فلتون ولدو ما يمهروا ومن يوم زمهرهم سبيلن أبيت أختان دما قبراو خنكونا لنا كم أول نسبات بكل عنفت كخدو زقبرو نجارات ممهر قدمنك وكاب جزاها مصاخن نفسها مستعد كيركي رأيا كمون أملاخاوي سبيت دو يمثل بالي كمو مالت دما صبو أخدادنا تخدن مالت هيكونن أنا قنع قبروني قن صبوغتن قدستن كتكوني تخلي أخي إذا بمهازوتن مسحرة جويس ماير مينسترينات حق زاز أوربلكم مدبيو